ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ክቡራት ተዓዘብትና ንሎሚ ድማ ኣብዛ ንብረላ ዓለም ብሓደገኛ ቀትለት ሰባት ዝፍለጡ ኣብ ቅድሚ ቤት ፍርዲ ደው ኢሎም ሕጊ ኣልቦ ጭካነ ዘፍርሑ ተባሂሎም ዘለው ኣገራሚ ፍርዲ ዝተፈርዱ ትሕቲ ዕድመ ቆልዑት ናባኹም ከነብሎ ኢና። እዛ ቻነል ሓዳሽ ስለ ዝኾነት ሸር ላይክ ሰብስክራይብ ብምግባር ናብ ካልኦት ክትበፅሕ ምትሕብባርኩም ኣይፈለየና። ቀዳማይ ኣምራጀት ሳዳ ኣብ 2007 ኣብ ሓንቲ ቢሃር እትበሃል ኣብ ህንዲ ትነብር ኣደ ጓል 6 ወርሒ ጓላ ከም ዝጠፍአታ ንፖሊስ ሓበረት። ፖሊስ ንገመነኛ ንምርካብ ምላሽ ጀመሩ። ኣብቲ ከባቢ ሬሳ ናይታ ህፃን ተቐቢሩ ተረኽበ። ፖሊስ በቲ ዝተፈጥረ ነገር ሓበሬታ ምእካብ ጀመረ። ወላ ሓንቲ ግን ክረክብ ኣይከኣለን። ሓትንኡ ንኣምራጀት ሳዳ ኣብ ካልእ ከባቢታት ህንድያ ትነብር። ካብ ዕለታት ሓደ መዓልቲ ክትበፅሖም ኢላ ናብ ገዛ እንዳ ሳዳ መፀት። ድሕሪ መዓልታት ድማ ኣቑሑት ክትገዝእ ንጓላ ንኣምራጀት ከፅንሐላ ብምባል ካብ ገዛ ንዕዳጋ ከደት። እንተኾነ ግን ኣምራጀት ኣክንደይ ኣቀባጢሩ ክሳብ ኣዲኣ ትመፅእ ምህላው እንዳሃረመ ከብኪያ ድሕሪ ምፅናሕ ካብ ክሽነ ካራ ብምምፃእ ከም በጊዕ ሓረዳ። እታ ንፅህቲ ህፃን ክትመውት ከላ ሳዳ ግን ብኣይዘናጋዒ ነይሩ። ካብ ወዲ 9 ዓመት ህፃን ክፅበዮ ዘይትኽእል ገበን ድሕሪ ብዙሕ ምቁርራፅ ኣብቲ ከባቢኦም ዝነበረ ሜዳ ብምውሳድ ሬሳ ኣቐቢርዎ። ድሕሪኡ ናብ ገዛ ተመሊሱ ስድርኡ ካብ ዝተፈላለየ ዕዮታት ናብ ገዝኦም ምስ ተመልሱ ኩሉ እቲ ዝገበሮ ሓንቲ ከየትረፈ ሓንቲ ብሓንቲ ነገሮም። ስድርኡ ላም ሓዊ ወለደት ከይትልሕሶ ነደደት ከይትገድፎ ወለደት ከይንዎም ንወዶም ኣሕሊፎም ከይሂቡ ስቕ መረፁ። ነደታ ህፃን ዘይከውን ምክንያት ነጊሮም እቲ ነገር ብሽፍኑ ክሓልፍዎ ብዝተኻእሎም ፈተኑ። ናይ ኣምራጀት ስድራ ስቕ ክብሉ መሪፆም። ኣምራጃት ግን ስርሑ ካብ ምግባር ድሕር ኣይበለን። ንጓል 8 ወርሒ ሓፍቱ ዕላማ ብምግባር ስድርኡ ምስ ደቀሱ ሓኒቑ ቀተላ። ቤተሰቡ ሕጂ እውን ስቕታ መሪፆም ስቕ በሉ። ኣምራጃ ግን እቲ ዝለመደ ካብ ምፍፃም ኣይተቆጠበን። ኣብ 2007 ዓመተ ምህረት ክሻቡ ዝተባሃለት ጓል 6 ወርሒ ህፃን ድሕሪ ምቕታሉ ጉዱ ተቃሊዑ። ኣብዚ ግዜ እዚ ኣደታ ህፃን ካብ ቤት ትምህርቲ ምስ ተመልሰት ጓላ ከም ዝሰኣለት ሓቢራ። ኣምራጂ ዝገበሮ ወንጀላት ብፖሊስ ተፈሊጡ። ቀፂሉ ቅድሚ ሕጂ ዝሰርሖ ወንጀላት ከይተረፈ ተናዚዙ። ኣምራጂ ዝቀተለን ህፃናት ብዝሓተን ንፖሊስ ሓደ ብሓደ ነገሮም። ኣብ ቤት ፍርዲ ኣትዩ ድማ እናሰሓቐ ነዚ ታሪክ ደገሞ። ናይ ስነ ልቦና ሓኻይም ኣብዚ ቆልዓ ኣብ ዝገበሩ ዓሚቕ ምርመራ ብናይ ካልእ ሓዘን ዝሕጎስ ምዃኑ ፈለጡ። ዕድምኡ ብዝፈፀሞ በደል ክፍረድ ዝኽእል ዕድመ ብዘይምኽኣሉ ኣብ ዕፁ ገዛ ክዕፆ ድሕሪ ምግባሮም ኣብዚ ሕጂ እዋን ብሂወት ኣሎ ድዩ የለን ዝፍለጥ ንፁር ሓቂ የለን። ኣብ ዝሓለፈ ዓመት ሓደ ጋዜጠኛ ኣብ ዘውፅኦ ዜና ኣምራጂ ኣበይ ከም ዘሎ ሓቲተ ነይረ። እንተኾነ ግን ኣበይ ከም ዘሎ ዝኾነ ይኹን ነገር ኣይረኸብኩም ብምባል ፅሒፉ። ካልኣይቲ ክሪስቲን ፒትማን ብ1989 ተወሊዳ። ገና ጓል 12 ዓመት ኮላ ዝፈፀሞቶ ገበን ንናይ ዓለም መራኸቢ ብዙሃን መዛረቢታት ኮይና ኣብ 12 ዕድሜኣ 2 ግዜ ነፍሰ ቀትለት ፈፂማ ብሕክምና ፓክሲል ዝተባሃለ ንዝነኣሱ ቆልዑ ዝወሃብ መድሃኒት ተኣዚዝላ። እንተተረጋገአት ብምባል ካብ ዝነበሩሉ ከተማ ፍሎሪዳ ናብ ሳውዝ ካሮላይና ትበሃል ዓዲ ናብ እንዳ ባሓጉኣ ወሲዶማ። ኣብዚ ግዜ እዚ ሕማማ ስለ ዝበርትዓ ኣብቲ ዓዲ ናብ ዝርከብ ሕክምና ወሲዶማ። ዶክተር ከዓ ዞርፍ ዝተባሃለ መድሃኒት ኣዚዙላ። እዚ መድሃኒት ምስ ወሰደት የቃጥለኒ ኣሎ ዋላ እንተበለት ዝሰምዓ ግን ኣይረኸበትን። እቲ መድሃኒት 50 ግራም ብምዃኑ ናይ ሓንጎል ነውፀ ፈጥረላ ጀሚሩ። ዘፍርሕ ሕልሚ ምስልቻው ሕርቃን ከኣስዕብላ። ካብዚ እንዳሓር ኣብ ቤት ትምህርቲ ምበኣስ ኣብ ቤተ ክርስቲያን ምርባሽ ስራሕ ኢላ ተታሒዛቶ። ኣብ 2001 ብዝገበረቶ ኣሰቃቂ ቅትለት ሽማ ኣብ ዓለም ክፍለጥ ገበረቶ። ኣብ ባሓጓን ዓባያን ብሽጉጥ ቀቲላቶ። ነቲ ገዛ ከዓ ብወረቐትን ሽምዓን ኣቃፂላቶ። ቀፂላ መኪናን ከልብን $33 ሒዛ ካብቲ ገዛ ጠፍአት። ምስ ተታሕዘት ፖሊስ ኣብ ዘውፅኦ መግለፂ ኣብ መንገዳ ብዙሓት ሰባት ከም ዝቀተለት ሓቢሩ። በዚ ከዓ ኣብ ቤት ፍርዲ ንሕልፈት ተፈሪዳ። ሳልሳይ ነህምያ ክሪጎ 2013 ኣብ ሓደ ገዛ 5 ሰባት ብጭካነ ቀቲሉ ተረኽበ። ገበነኛ A52 ዝተሰመየት ብረት ብምጥቃም ሓንቲ ኣደ ምስ 3 ደቃ ቀተላ። ብተወሳኺ AR-13 ትበሃል ብረት ገይሩ ድማ ሓደ ሰብኣይ ቀተለ። እዚ ኩሉ ታሪክ ዝፈፀመ ሰራቂ ወይ ቀታሊ ሰብ ከይመስለኩም። መንዳ ኣዶ ትብሉ ኣለኹም። ወዲ 15 ዓመት ትሕቲ ዕድመ ነህምያ ክሪጎ እዩ። ኣብ ከባቢ ፍርቂ ለይቲ ብረት ኣልዒሉ ናብ ኣዲኡ ትድቅሰሉ ገዛ ኣትዩ ነዲኡ ቀተላ። ዝነኣሰ ሓዊ በቲ ተኩሲ ሰንቢዱ ምስ ተሰንዐ እውን ቀተሎ። ፀኒሑ ናብ 2 ኣሕዋቱ ዝድቅስሉ ክፍሊ ኣተወ። ብድቁሰን ንመውዓል ኣደቀሰን። እቲ ኩሉ ሬሳ ገቲቱ ናብ ታሕቲ ናይቲ ገዛ ኣውረዶ። ካብ ስራሕ ንዝመፅእ ዘሎ ኣቦኡ ተፀበዮ። ኣቦኡ ካብ ስራሕ ናብ ገዝኡ ክዕርፍ ምስ መፀ ዘይተፀበዮ ኣጋጠሞ።
ወዱ ብጥይት ተቐበሎ ብጭካነ ቀተሎ ነቲ ሬሳ ጎቲቱ ናብቲ ካልእ ሬሳ ሓወሶ ሓደ ጎረቤት እቲ ተኹሲ ዝሰምዐ ብቴሌፎን ንፖሊስ ሓበረ ናህምያ ካህድን ካብ ገዛ ምስ ወፃእ ኣብ ትሕቲ ቁፅጥር ፖሊስ ኣተወ ኣብዛ ንነብረላ ዓለም ዘይተነግረ እምበር ዘይተገብረ የለን ክቡራት ተዓዘብትና ንሎም ዘቕረብናዮ መደብ ኣብዚ ወዲእና ኣለና ትደልይዎ ዓይነት ዛዕባ ኣብ ኮመንት ፃሓፉልና እዛ ቻነል ሓዳሽ ስለ ዝኾነት ሸር ላይክ ሳብስክራይብ ብምግባር ናብ ካልኦት ክትበፅሕ ተሓባበሩና ክሳብ ብካልእ ትሕዝቶ ዝመፀኩም ሰላም ወሰናይ